ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 25 ጥቅምቲ 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣብ ሊብያ ናይ ምጥያስ ጉዳዮም ዝተነጽጉ ኤርትራውያን ዝርከብዎም 40 ስደተኛታት ቆላሕታ ክግበረሎም ይምሕጸኑ። ሱዳን ንኣስታት 30 ዓመታት ዝመርሐ ሰልፊ ሃገራዊ ባይቶ ክፈርስ ዝጽውዕ ተቓውሞ ተኻይዱ። ኣፍሪቃ ንኢንተርነት ዝበዝሐ ክፍሊት ዝሕተተላ ኣህጉር። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ኣብ ሊብያ ትጣየሱላ ሳልሰይቲ ሃገር ኣይተቐበለትኩምን ብዝብል ምኽንያት ላዕለዋይ ኮሚሽን ስደተኛታት ሕቡራት ሃገራት ማለት UNHCR ጉዳዮም ዝነጸጎ ኤርትራውያን ዝርከብዎም ስደተኛታት ቆላሕታ ክግበረሎም ይምሕጸኑ ኣለዉ። እቶም ቆልዑን ደቂ ኣንስትዮን ዝበዝሕኦም ኣስታት 40 ዝኾኑ ስደተኛታት ዝሓለፈ ሰሙን ጠራብሉስ ኣብ ዝርከብ ቀጽሪ ናይቲ ትካል ሰላማዊ ሰልፊ ኣካይዶም እዮም። UNHCR ኣብ ዘካየዶ ናይ ምጥያስ መስርሕ ካብ 900 ስደተኛታት ንኣስታት ዓሰርታት ካብኣቶም ጉዳዮም ተቐባልነት ኣይረኸበን ብምባል እዩ ነጺግዎም። እቶም ኣብ ሕማቕ ኩነታት ዝጸንሑ ስደተኛታት ናብ ሳልሰይቲ ሃገር ከይጣየሱ ምንጻጉ ከም ዘቖጥዖም ዝገልጽ ጭርሖታት ብምልዓል ጉዳዮም ዳግማይ ክምርመር ጸዊዖም። ኣብ ሊብያ ኣብ ዝርከብ መዳጎኒ መዓስከራት ኣብ ሕማቕ ኩነታት ዝርከቡ ኤርትራውያን ዝርከብዎም ስደተኛታት ናብ ሩዋንዳ፣ ኢጣልያን ካልኦት ሃገራትን ንምስግጋሮም ይስርሓሉ እኳ እንተሎ ብዙሕ መሰናኽል ከም ዘለዎ እዩ ዝግለጽ። ኣብ ሱዳን ንኣስታት 30 ዓመታት ነታ ሃገር ዝመርሐ ኣልሙተመር ኣልወጠኒ ወይ ሃገራዊ ባይቶ ዝተባህለ ፖለቲካዊ ሰልፊ ክፈርስ ዝጽውዕ ህዝባዊ ተቓውሞ ተኻይዱ። እቲ ካብ ስልጣኑ ብዝተኣለየ ፕሬዚደንት ነበር ዑመር ኣልበሽር ዝተመስረተ ሰልፊ ኣባላቱ ብምጥፍፋእ፣ ብልሽውና፣ ስርቅን ካልእ ገበናትን እዮም ዝኽሰሱ ዘለዉ። ይኹን እምበር እቲ ሰልፊ ድሕሪ ምውዳቑ ስርዓት በሽር እውን ይቕጽል ብምህላዉ ጠቕሊሉ ክፈርስን ብዝተፈላለየ ገበናት ዝኽሰሱ ኣባላቱ ናብ ፍርዲ ክቐርቡን ህዝቢ ሱዳን ይጽውዕ ኣሎ። እቲ ኣብ ካርቱም ብሰላማዊ ሰልፊ ዝጀመረ ጻውዒት ህዝቢ ናብ ካልእ ከባቢታት እታ ሃገር ይልሕም ከም ዘሎ እውን ዝተፈላለዩ ወገናት ይጠቕሱ። ጀነራል ዑመር ሓሰን ኣልበሽር ኣብ 1989 ብወተሃደራዊ ዕልዋ ናብ ስልጣን ድሕሪ ምምጽኡ ሰልፊ ሃገራዊ ባይቶ ብምምስራት ፖለቲካዊ ንጥፈታት እታ ሃገር ን30 ዓመታት ብሓንቲ ሰልፊ ከም ዝዕብለል እዩ ገይርዎ ጸኒሑ። ኣገልግሎት ኢንተርነት ንምርካብ ዝበዝሐ ክፍሊት ዝሕተተላ ኣህጉር ኣፍሪቃ እያ። ኣብዚ ኣህጉር ተጠቀምቲ ኢንተርነት ምስ ኣታዊታቶም ብምንጻር ክረአ እንከሎ፣ እቶም ዝበዝሐ ዝኸፍሉ ምዃኖም እዮም ዘመልከተ ኣብዚ Alliance for Affordable Internet ሰፊሩ ዘሎ መጽናዕታዊ ጽሑፍ። ብመሰረት እቲ ጸብጻብ፣ ኣብ ኣፍሪቃ ብማእከላይ ገምጋም ዝሓሸ እቶት ኣለዎም ዝበሃሉ ዜጋታት ደቡብ ኣፍሪቃን ጋናን ክኾኑ እንከለዉ፣ እቶም ዝተሓተ ኣታዊ ዘለዎም ድማ ዜጋታት ማሊ፣ ላይበርያን ሞዛምቢክን እዮም። ዝወሓደ ኣታዊታት ኣለዎም ካብ ዝበሃሉ ዜጋታት ጫድ፣ ዲሞክራሲያዊት ኮንጎን ማእከላይ ሪፓብሊክ ኣፍሪቃን ን1 ጂጋባይት ናይ ሞባይል ኢንተርነት ኣገልግሎት ኣስታት 20 ካብ ኣታዊታቶም ይኸፍሉ። በንጻር ናይዚ ኣብ ሞሪሸስ ተመሳሳሊ ኣገልግሎት ኢንተርነት ንምርካብ 0.5 ሚእታዊት ካብ ኣታዊኻ ጥራዩ ዝኽፈሎ። ሓደ ካብ መስረትቲ ናይ ዳታ ኣገልግሎታት ኢንተርነት ዝኾነ ቲም በርንስሊ፣ ን1 ጂጋባይት ናይ ሞባይል ኢንተርነት ኣገልግሎት ካብ 2 ሚእታዊት ንላዕሊ ክፍሊት ዘየድልዮ እኳ እንተኾነ፣ ኣብ ኣፍሪቃ ግና ብማእከላይ ገምጋም 7 ሚእታዊት ከም ዝኽፈሎ እዩ ዝግለጽ። ኤርትራ ናይ ሞባይል ዳታ ኣገልግሎት ኢንተርነት ካብ ዘይብለን ሒደት ሃገራት ዓለምና ስለ ዝኾነት፣ ኣብዚ መጽናዕቲ እዚ ኣይተኻተተትን። ኤርትራ ሓንቲ ካብተን ጽኑዕ ቁጽጽር ኢንተርነት ዘለወን ኮይና፣ ካብ 288 ሃገራት ንሰሜን ኮርያ ጥራይ በሊጻ እታ ዝወሓደ ተጠቃሚ ዘለዋ እያ። ኣህጉራዊ ማሕበር ቴሌኮሙኒኬሽን ብዘቕረቦ መጽናዕቲ መሰረት፣ ኤርትራ 1.3 ሚእታዊት ወይ ድማ 52 ሽሕ ካብቲ ኣስታት 5 ሚልዮን ብዝሒ ህዝባ ጥራዩ ኢንተርነት ናይ ምጥቃም ዕድል ረኺቡ ዘሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። መኣዝን ጥበባት። መኣዝን ጥበባት፣ ወትሩ ዓርቢ ኣብ ራድዮ ኤረና። መኣዝን ጥበባት። ሰላም ዝኸበርኩም ተኸታተልቲ መኣዝን ጥበባት፣ ንሎሚ ምስ ኣሕታሚ እምኩሉ ዘካየድኩ ዕላል ሒዘልኩም ቀሪበ ኣለኹ። ኣሕታሚ እምኩሉ ቅድሚ 6 ወይ 7 ወርሒ ሰለስተ ቀዳሞት መጻሕፍቲ ትግርኛ ንማሕተም ኣብቂዑ። ንሓንቲ ካብኣተን ተርጒሙ ምንባሩ ዝፍለጥ ኮይኑ፣ ንሎሚ ድማ ኣርባዕተ ሓደስቲ መጻሕፍቲ ኣሕቲሙ። ጽባሕ ቀዳም ዕለት 26 ወርሒ 10 ናይ 2019 ኣብ ከተማ ስቶክሆልም ሽወደን ንኸመርቐን ምድላዋቱ ኣጽፊፉ ይርከብ። እዘን ክልተ ናይ ሓጸርቲ ዛንታታት፣ ክልተ ድማ ናይ ግጥሚ ዝኾና መጻሕፍቲ ዝሓለፋኦ መስርሕን ሓፈሻዊ ብዛዕባ ሕትመትን ካልእን ዕላል ኣካይደ ኣለኹ። ቀዳማይ ክፋሉ ሎሚ ስዒቡ ክቐርብ እዩ። ሰናይ ምክትታል ክኾነልኩም ዝምነ ኣዳላውን ኣቕራብን ሽሻይ ገብረሃንስ እየ። هذه إذاعة إرنا. هنا إذاعة إرنا الدولية. ስለምንታይ እዩ ሕጂ ተጀሚሩ ኣሕታሚ እምኩሉ? ቅድሚ ሕጂ ኸ እንታይ ዓይነት መጻሕፍቲ ኢኹም ኣሕቲምኩም? ብዙሓት ጸሓፍቲ ኣለዉ ኣብዚ ስደት፣ ኤርትራውያን ማለት እዮም፣ ብትግርኛ ዝጽሕፉ። ግን ብዙሕ እዋን ናይ ኣሕታሚ ኣገልግሎት ወይ እውን ናይ ኣርታዒ ኣገልግሎት፣ ከምኡውን ንኩሉ እቲ ንሕትመት ዘድሊ ቅድመ ምድላዋት ኣሰናዲኡ ዘሕትም ትካል ዋሕዲ ስለ ዘሎ፣ እጽገሙ ስለ ዝነበሩ፣ እርኢ ስለ ዝነበርኩ፣ ብሓሳብ እውን ብዙሓት መሳርሕተይ ከምኡ ክጅመር ከም ዘለዎ ንዘራረብ ነርና። እቲ ብሓንሳብ ኮንካ ምጅማር ዝብል ሓሳብ እውን ብመትከል ደጊፍናዮስ፣ ብሓንሳብ ክንጅምር ብዙሕ ምድላዋት እናገበርና፣ ግን ዝኾነ ጸገማት ኣጋጢመና ብምንባሩ፣ ናይቲ መነባብሮ ተረሓሒቕካ ካብ ቦታ ናብ ቦታ፣ ካብ ዝተፈላለየ ቦታ ስለ ንነብር ነበርና፣ ከጸግመና ስለ ዝጸንሐ፣ ኣነ ክጅምር ኢለ ጀሚረ ማለት እዩ። ካብ 2018 ከም ትካል ዝተመዝገበ እምኩሉ ዝበሃል፣ ኣሕታሚ እምኩሉ ወይ ከዓ እምኩሉ ፓብሊሸር ዝበሃል ትካል ኣብ ሽወደን ኣመዝጊበ ማለት እዩ። እቲ ናይ ስራሕ ምድላዋት ኣጻፊፍና ከዓ፣ ብቐዳመይቲ ባህጊ ትብል ስራሕ ብኣኣ ኢና ጀሚርና። መጀመርያ እሳ ናብ እንግሊዝኛ ተርጒምናያ፣ ብተስፋ ጊዮርጊስ ሃብተ ዝተጻሕፈት ልበወለድ እያ። እዛ ስራሕ እዚኣ ናብ እንግሊዝ ዝተተርጎመት፣ ዳሕራይ ብትግርኛ እውን ክትሕተም ስለ ዝነበራ፣ ብትግርኛ ድማ እሳ ከም ቀዳመይቲ ፕሮጀክት ሒዝና ንሰርሕ ነርና። እዛ ስራሕ እዚኣ እናሰራሕና ኸዓ ናይ ቀሺ ዮናስ ወልደሩፋኤል እንቶሽ ትብል ናይ ግጥሚ እኩብ መጽሓፍ እሳ እውን ኣርኪባ። ንዓ እንዳሰራሕና እውን ናይ ሩት ስምኦን ኣብ ኣስመራ ተሓቲማ ዝነበረት ኢትዮጵያ ካበይ ናበይ ትብል መጽሓፋ፣ እሳ እውን ምስቲ ኩነታትን ምስቲ እዋናዊ ዝኾነ ፍጻሜታት ኣገዳሲት ኢልና ስለ ዝሓሰብና፣ ምስ ዘሎ ኣብ ኤርትራን ኣብ ኢትዮጵያን ዝካየድ ዘሎ ናይ ሰላም፣ ንሰላም ዝምልከት ንጥፈታት፣ ንዓ እውን ንሰብ ከንብባ ብሩት ስምኦን ተተርጎመት እያ እምበር፣ ብመሓመድ ሓሰን ዝበሃል ኢትዮጵያዊ ዝተጻሕፈት፣ ብመልክዕ ኢንተርቪው፣ መልክዕ ቃለ መጠይቕ ዝተዳለወት መጽሓፍ እያ። ንሳ እውን ሳልሰይቲ ኣብ ስናዲት እዚኣ ማለት እዩ። ናይ ቀሺ ዮናስ ከዓ እዚኣ እያ። ቀሺ ዮናስ ወልደሩፋኤል እዚኣ 112፣ 102 እባ፣ 102 ግጥምታት ዝሓዘት እኩብ መጽሓፍ እያ። እዚኣ ከዓኒ ቃለ መጠይቕ መልክዕ ዝተጻሕፈት ኢትዮጵያ ካበይ ናበይ ትብል ብሩት ስምኦን ዝተተርጎመት እያ፣ ካብ ቋንቋ ፈረንሳ ናብ ትግርኛ። እዚአን ኣሕቲምና ማለት እዩ ኣብ ለካቲት 2019። ንምዝርጋሕ ከዓ በቒዕና። ብዙሓት ሰባት ኣብ ልዕሊ መጽሓፍ ሩት ስምኦን ኢትዮጵያ ካበይ ናበይ ቅሬታ ከም ዘለዎም ይዛረቡ እዮም። ስለምንታይ እዩ ከሕትማ ፈቒዱ ዝብል ሕቶታት እውን ይሓቱ እዮም። መልስኹም እንታይ እዩ? ያ፣ እታ መጽሓፍ ኣብ ትሕዝቶኣ ኣብቲ ውልቃዊ ንሩት ዝምልከት ክምልስ ኣይክእልን። ኣብቲ መጽሓፍ ኣገዳስነታ እንድሕር ርኢና ግን እዋናዊት እያ። ፍሉይ ዝገብራ ንኣብነት፣ እቲ ታሪኻዊ ኣመዓባብላ ናብዚ ደረጃ እዚ ዘብጽሐ ኩነታት ኢትዮጵያ ብጽቡቕ ተንቲኑ ዘቕርብ ቃለ መጠይቕ ዘለዋ እያ። እቲ ንዕኡ ቃለ መጠይቕ ዝገብር ሰብ ወይ ነቲ ሕቶታት ዝምልስ ሰብ፣ ኣብቲ ኢትዮጵያዊ ኮይኑ ኣብቲ ዞባ ቀርኒ ኣፍሪቃ ከምኡውን ማእከላይ ምብራቕ ልዑል ዝኾነ ኣፍልጦ ዘለዎ ናይ ጂኦፖለቲክስ ምሁር ዝኾነ ጽቡቕ እውን ዝትንትን ምሁር ብምዃኑ፣ ብፍሉይ ዝኾነ ወይ ከዓ ሓድሽ ብዝኾነ ኣጠማምታ ክቕርበልና ዝኸኣለ እዩ። ቅድሚ ሕጂ ዝነበረ በዓል ፓንከርስት ገለ ዝጽሕፍዎ ታሪኻት ንኢትዮጵያውነት ሰማይ ሰቒልካ ንካልኦት ህዝብታት ወይ እውን እቲ ናይ ሰሎሞኒክ ኪንግደም ገለ ዝበሃል ሰማይ ሰቒልካ ነቲ ካልኦት ህዝብታት ከም ዘይነበረ ዘርኢ ናይ ታሪኽ ትረኻ ስለ ዝነበረ፣ በዚ ግን ፍልይ ዝበለ ኣቀራርባ ቀሪቡና ኣሎ። ናይ ሩት ዝበልካያ መጽሓፍ፣ ኢትዮጵያ ካበይ ናበይ፣ ከምቲ ርእስታ ዝገልጾ፣ ንኣርባዕተ ዝተፈላለዩ ግዝኣታት ወይ እውን ካብ 1890ታት ኣጼ ምኒልክ ዝጀመረሉ ኣብ ስልጣን ዝደየበሉ ግዜ ጀሚሩ፣ ግዜ ሃይለ ስላሴ፣ ግዜ መንግስቱ፣ ከምኡ እውን ግዜ ኢህወደግ ብዝተፈልየ ወይ ካብ ሓድሽ ትንተና ዝጠመተት መጽሓፍ እያ። ዋላ እኳ ንእስ ዝበለት እንተኾነት ከም ብገጻት፣ እቲ ሒዛቶ ዘላ ትንተናታት ናይቲ ግዜያት ግን ዓሚቑን ሓድሽ ኣጠማምታን ዘርኢ እዩ። ንምንታይ እዩ ኢትዮጵያ ኩሉ ግዜ ደገፍ ናይ እዘን ሓያላን ሃገራት ትረክብ ዝብል ሕቶ ንኣብነት ንብዙሓት ኤርትራውያን እውን ከም ሕቶ ከልዕልዎ ዝኽእሉ ሕቶ ኣብኡ ብንጹር ተቐሚጡ ኣሎ። ካብ መዓስ ከም ዝጅምርን ከመይ ከም ዝጅምርን፣ ከመይ ኢሉ፣ ንኣብነት ስለምንታይ ኤርትራ ብውሳኔ ውድብ ሕቡራት ሃገራት ኣብ 1952 ኣብ ትሕቲ ኢትዮጵያ ፌደሬሽን ክትቁረን ተወሲኑ፣ ብድፍኢት ናይ ኣሜሪካ ማለት እዩ። ብኸመይ፣ ካበይ ዝተበገሰ እዩ እቲ ከምኡ ዓይነት ውሳኔ፣ ኣብኡ ብንጹር ክነንብብ ንኽእል ኢና። ብዓብዩ እውን እቲ ሕጂ ኢትዮጵያ በጺሓቶ ዘላ ክትህሉን ዘይክትህሉን ዝብል ሕቶ እውን ኣብኡ ብኸመይ ኢላ ኣብ ከምኡ ደረጃ በጺሓ ንዝብል እውን፣ ቅድሚ እቲ ሕጂ መጺኡ ዘሎ ኣብ ስልጣን ደይቡ ዘሎ ናይ ለውጢ ሓይሊ ዝበሃል፣ ኣብ ኮቴሽን ማርክ ኣእቲና ማለት እዩ። ቅድሚ እሱ ምምጽኡ ዝተጻሕፈት ብምዃና 2016 ማለት እዩ። ኣመታት ትህብ እውን እያ። ነቲ ክመጽእ ዝኾን ወይ እውን ክኸውን ንዝኽእል ነገራት እውን ኣመታት ሂባ እያ ትውድእ። ስለዚ ከምኡ እውን ካብኡ ውፅእ ኢላ እውን እቲ ጂኦፖለቲካዊ ጉዳያት፣ ምክንያቱ እቲ ኣብኡ ቃለ መጠይቕ ገይሩ ዘሎ መሓመድ ሓሰን ኢትዮጵያዊ ኮይኑ ኣብ ቀርኒ ኣፍሪቃ ከምኡውን ማእከላይ ምብራቕ ዓሚቕ ኣፍልጦታትን ጽሑፋትን ዘቕረበ ሰብ ብምዃኑ ጽቡቕ ሓድሽ ዝኾነ ታሽሙ ካብቶም ቅድሚ ሕጂ ነሪኦም ነበርና ትንተነታት፣ በዓል ሪቻርድ ፓንከርስት ገለ ዝጽሕፍዎ፣ ንኢትዮጵያ ሰማይ ሰቒልካ ካልኦት ህዝብታት እውን ዘጓኒ ዝነበረ ትረኻ ናይ ኢትዮጵያ ሓደ ታሽሙ ዘርኢ እዩ። ዋላ እኳ ኣብቲ ናቶም ኣተራርኻ ወይ ንሶም ዘልዕልዎ ነጥብታት ተዘይረኣ፣ እሱ ግን ብፍሉይ ርእይዎ ኣሎ ነቲ ኩነታት ናይ ኢትዮጵያ እሞ ኣገዳስነታ እሱ እዩ። ጸርፊ ገለ ኣይኮነን፣ እቲ ሓቂ እዩ ተቐሚጡ ዘሎ። ሓቂ ደብሎ ከዓኒ እቲ ውዱዕ ኩነታት ኣብ ኢትዮጵያ ዘሎ ንዝከታተል ሰብ ንጹር እዩ። ጸርፊ ክንብሎ ዝኽእል ኣይኮነን። هذه إذاعة إرنا. هنا إذاعة إرنا الدولية. ቀዳማይ እብረ ማሕተም ሰለስተ መጻሕፍቲ ኣሕቲምኩም ነይርኩም። ሕጂ ድማ ካልኦት ኣርባዕተ ንማሕተም ኣብቂዕኩም ኣለኹም። እቲ መስርሓት ከመይ ነይሩ? እቲ መስርሕ ከምቲ ልሙድ ማለት እዩ፣ ቅድሚ ሕትመት ዝግበር ወይ ከዓ ፕሪ ፕረስ ዝግበር ነገራት ኩሉ ብመገድና ተጻፊፉ፣ ናይ ኣርትዖት ስራሕ እውን ብመገድና ተጻፊፉ፣ ናይ ገበር ስራሓት እውን ተሰሪሑ፣ ስጋዕ ማሕተም ነብጽሖ ማለት እዩ። ከምቲ ዝኾነ ኣብ ኣህጉራዊ ኣሰራርሓ ዘሎ ናይ ኣሕታሚ ስራሕ ከምኡ ነካይድ። እቲ ሕትመት ምስ ተወድአ ከዓ ናይ መመረቕታ ኣጋጣሚታት ኣካይድና ነርና። ሓደ ኣብ ስቶክሆልም፣ ሓደ ኣብ ቴል ኣቪቭ፣ ብምትሕብባር ሙሉኣለም ገብረእግዚኣብሄር፣ ዓወት መድሃኔ፣ ዓወት ገብረትንሳኤ፣ እሶም ዝተሓባበሩና መመረቕታ እውን ኣብኡ ጌርና ነርና ኣብ እስራኤል ቴል ኣቪቭ። ከምኡ ናብ እስተርሹንድ ኣብ ሽወደን እውን ኣካይድና ነርና፣ ምትሕብባር እስተርሹንድ ቢብሊዮቴክ። እዚ ሓደ ካብቲ ብቐጥታ ዝገበርናዮ እኳ እንተኾነ፣ ካልኦት እውን ብዓቕሞም ክንሽጠልኩም ገለ ኢሎም እውን ዝወስዱ ኣለዉ። እቲ ዘቕርብዎ እማመ እንድሕር ርትዓዊ ኮይኑ ረኺብናዮ ከዓኒ ንቕበሎ እሞ ንተሓጋገዝ ምስኦም ማለት እዩ። ካብኡ ናብኡ እቲ ተቐባልነት ደሓን እዩ። ከምቲ ዝጽበዮ እዩ። ምኽንያቱ እቲ ናይ ምንባብ ባህሊ ስለ ዘይጸንሐ፣ እቲ ሓድሽ ኣንባቢ ኣሎ ብብዝሒ ዝመጸ፣ ግን ስቲል ትሑት ዝበለ ናይ ኣንባቢ ቁጽሪ እዩ ዘሎ ኣብዚ ናይ ትግርኛ። ሕጂ እሱታት ኣብ ምባል እዩ ዘሎ፣ ኣብ ምውሳኽ እዩ ዘሎ። ከምኡ እውን ምስ ቢብሊዮቴክ ቻንስ ዝበሃሉ ኣለዉ፣ ናይ ሽወደን ማሕበር ናይ ቤት ንባባት፣ እሶም እውን ጽቡቕ ርክብ ኣለና። ብመገዶም እውን ናብ ዝተፈላለዩ ቤት ንባባት ኣብ መላእ ሽወደን እውን ንዝርግሕ ኢና። ዳርጋ ኣብ ሰሙንሲ ኩሉ ግዜ ጠለባት ኣሎ። ኣብ ኖርወይ እውን እቲ ሃገራዊ ቤት ንባብ ናይ ኖርወይ እውን ብናቱ መገዲ ጠለባቱ ኣቕሪቡ ናብኡ እውን ሰደድና ኣሎ። ዓቕሚ ሰብ የድልየካ። ምክንያቱ እንታይ እንታይ መስራሓት ትሓልፉ? ብዙሕ ስራሓት፣ ውሑዳት ኢና ኣብቲ ብንጡፍ ንካየዶ ንታሽሙ ዝሕግዙን ሰባት ኣለዉ። ልክዕ ኣብቲ ናይ ኣርትዖትን ናይ በዓልቲ ቤተይ ሕጂ ኣብቲ ናይ ሕትመት ወይ ከዓ ፕሪፕረስ ስራሓት ናይ ሌይኣውት ዲዛይን ገለ ካብ ቅድሚ ሕጂ ናይ ነዊሕ ዓመት ዲዛይን ታሽሙ ተመክሮ ስለ ዘለዋ ኣብኡ ትሕግዘኒ እያ። ዳርጋ ብምሉእ ሪስፖንሲብል ወሲዶም ትሰርሕ እያ እሱ። ኣብቲ ናይ ምጽሕሓፍን ናይ ኣርትዖትን ስራሓት ሕጂ ብቐንዱ ኣነ ስለ ዝነጥፍ ኣብቲ ጠለባት ምምላእ፣ ምብጻሕ፣ ምስ ሰባት ምርኻብ ገለ እውን ብዙሕ ስለ ዘለን እሱ እውን ኣሎ። ኣብዚ ዝግበር ንጥፈታት ኣብዚ ኤሮፓ ግን እቲ መጽሓፋት ተጻሒፍካ ኢኻ ትረኽቦ እቲ ዕድላት፣ እሱታት ከካይዱ እየ። እሱ ሕጂ እሱ እቲ ጸገም ማለት እዩ፣ እቲ ግዜ ትረክብ ንኩሉ ክተማልኦ። ግን በዚ ሕጂ ንኸዶ ዘለና እቲ ታሽሙ ክንበጽሖ ኢና ማለት እዩ። እናማላእካዮ ትኸይድ ነገራት ኣሎ። እሱ እንዳተማልአ ክኸይድ ከሎ እንዳጸፈፈ ሓደ ነገር ኩሉ ክንበጽሖ ተስፋ ገብር። እቲ ብውልቁ ዝእዝዝ ግን ኣብ ሙሉእ ዓለም ኣሎ። ካብ ኣውስትራልያ ጀሚርካ ክሳብ ኣንጎላ፣ ኣፍሪካ፣ ከምኡ ክሳብ ኣሜሪካ፣ ካናዳ፣ ኣብ ኩሉ ክፍለ ዓለም ኮይኑ ዝእዝዝ ኣሎ ብመገዲ እቲ መርበብ ሓበሬታና ማለት እዩ። ሓደ መጽሓፍ ናይ ኤርትራውያን ኣብዚ ናይ ኖርወይ ወይ ሽወደን ላይብረሪታት ንኽህሉ እንታይ መስርሓት ክሓልፍ የድልዮ? ምኽንያቱ ብዙሓት ኤርትራውያን ደረስቲ ንሶም ከይፈለጡ መጽሓፎም ኣብ ላይብረሪታት ሽወደን ኮነ ኖርወይ ይርከብ እዩ። ንስኹም እንታይ መስርሓት ትሓልፉ? ሓደ ከም ኣሕታሚ ወይ ከዓ ከም ዘርጋሒ ምስቶም ማሕበራት፣ ናይ ማሕበር ላይብረሪ ቢብሊዮቴክ ቻንስ ዝበሃሉ ምስኦም ርክብ ትፈጥር ማለት እዩ። እሶም ከም ዘርጋሒ እንድሕር እቲ ምዝጉብ ኮንካ ኣብ ሽወደን ይቕበሉኻ እዮም። ሕጂ ሓደ ሰብ እንድሕር ከም ዘርጋሒ ምስኦም ርክብ ኣለዎ፣ ብዝኾነ መገዲ ረኺቡ ነቲ መጽሓፍ፣ እዚ መጽሓፍ ኣለዋኒ ክሸጠልኩም እንተኢልዎም ክቕበሉ እዮም፣ ሓንጎፋይ ክብሉ እዮም። ቅድሚ ምቕባሎም ግን ናይ ምግምጋም መስርሕ ኣሎ። ሓደ መጽሓፍ ምስ ሰደድካሎም፣ ብነጻ ዝስደድ ቅዳሓት ኣሎ። ገለ መጽሓፋት ቅዳሓት ብነጻ ትሰደሎም እሞ ንሳቶም ሽዑ ናቶም ኣለዎም ገምገምቲ እቲ መጽሓፍ ኣንቢቦም እዚ መጽሓፍ እዚ ኣገዳሲ እዩ፣ እንተገዛእኩሞ ጽቡቕ እዩ ዝብሉ ማለት እዩ። ሽዑ ካብኡ እቲ መስርሕ ምስ ሓለፈ ምእዛዝ ይጅምሩ ማለት እዩ። እሶም ከዓኒ እሶም እውን ከም ነጋዶ ክትብሎም ትኽእል ኣብ መንጎ ኮይኖም እዮም ምስቶም ላይብረሪታት ዘራኽቡኻ። ሕጂ ንስኻ ካብ 400 500 ላይብረሪታት እንዳጸሓፍካ ትደልዩ ዶ ምባል፣ እሶም ኣብ መንጎ ኮይኖም ነተን መጽሓፍቲ እዚአን እዚአን እደሊ ኣለኹ ኢሎም ካባኻ ወሲዶም ነተን ላይብረሪታት ከ እሶም ይዝርግሑለን። ክዝርግሑለን ከለዉ ናቶም ኣትሪፎም እዮም ኦፍ ኮርስ ዝብሉ። ሕጂ ኣብቲ ናቶም ዌብሳይት ኣቲኻ ትሪኦ ኣለኻ፣ ሓንሳ ሓንሳ ካብቲ ናትካ ዋጋ ዝተጋነነ ክትረክብ ትኽእል ኢኻ። ንስኻ ትሸጠሎምን ካባኻ እውን ብዲስካውንት ወይ ወዲልካ ገለ ሸይጥካሎም ከለኻ እሶም እውን ወሲኾም ዝሸጡሉ፣ ዕጽፊ እውን ዝሸጡሉ ኣጋጣሚ ክህሉ ይኽእል እዩ። ሕጂ እዚታት መስርሕ ኣሎ። እቲ ዝበልካዮ ገለ ሰባት ከይፈለጡ መጽሓፎም ኣብ ላይብረሪ ይረአ ገለ ዝበልካዮ፣ እንድሕር ኣብዚ ዘየለዉ ብመገዲ ካልእ ረኺቡ እቲ ዘርጋሒ ዘብጽሖ ክኸውን ይኽእል እዩ። ገዚኡ ይሸጠሎም ማለት እዩ። ከምኡ ክኸውን ናተይ ገምጋም እዩ። ምክንያቱ ዘርጋሕቲ ከም ዘሎ ፈልጥ እየ። ክምኽሮም ክፅገም እኽእል እየ፣ ግን እቲ ዘሎ ኩነታት ግን ከብርህ ክፍትን። እንታይ እዩ፣ ሓደ ጸሓፊ ዘጋጠሞ ንኣብነት ክገልጸልካ፣ ሓደ ሰብ ንደገ ክዝርግሕ ደልዩ እሞ ሃበኒ መጽሓፍካ ኢልዎ። ደገ እንድሕር ዝርግሖ ኮንካ ወሲኽካ ውሰዶ፣ እቲ ዋጋስ ወሲኽካ ክትገዝኣለይ ኣለካ። በቲ ዘሎ ኣብ ሃገር ዝሸጦ ዘሎ ኣይትሸጦን ኢኻ፣ ኣይትገዝኦን ኢኻ ይብል። ሰብ ግን ከምኡስ ኣይገዝእን እየ። በተን ኣብ ኤርትራ። ኤርትራ ዝሸጠን ዘለኻ ኣገባብ ንሽጠለይ ገለ ገለ ይብሎ። ብከምዚ ኣይተረዳድኡን። እንታይ ኣለዎ እቲ ገዛኢ? ንዓን ግደፎ፣ እንታይ እሞ ሽግር ኣሎ? ካብዚ እንዳ ላይብረሪ፣ እንዳ ስቴሽነሪታት ገዚኤ ክሸጦ ክእል እየ ገለ ኢሎም። ሕጂ ትቆጻጸሩ ኣገባብ ኣሸጋሪ ይኸውን ማለት እዩ። ከምዚ እንድሕር ከይዱ እቲ መስርሕ። እቶም ሰባት እንድሕር ካብ ኣብኡ ኣሕቲሞም ናብዚ ዝሰድዎ እንታይ ክገብሩ ይኽእሉ እዮም? ኣብዚ እንድሕር ክንተሓባበሮም ንኽእል ኢና። እቲ ቻነልስ ኣብ ምዝርጋሕ ገሎም ክንተሓባበሮም ንኽእል ኢና። እንድሕር እሱ ኣብዚ ተሓቲሙ ብመገድና ክነብጽሓሎም ንኽእል ኢና ናብቲ ዝድለ ታሽሙ ዝደልይዎ ዓይነት ዋጋ ማለት እዩ። በዚ ኸዓ እቲ ናይ መልኣኺ ታሽሙ ወጻኢታት እውን የጉድሉ፣ በቲ ዝግባእ ዋጋ እውን ይሸጡ ማለት እዩ። እቲ ናይ ማሕተም ነገር ዳርጋ ሕጂ ማዕረ እዩ። ቀደም ኣብ ኤርትራ ኮንካ ኣብ ደገ ክትሕትም ኸብረካ ኸውን ገለ ይበሃል። ሕጂ ግን ዳርጋ ምስ ሸርፊ ገለ ርኢኻ ምስ ዘለዎ ነገራት ገለ ዳርጋ ተመሳሳሊ እዩ ክኸውን እቲ ዋጋ መሕተሚ ኣብኡን ኣብዝን። ቁሩብ ኣብ ሽወደን ክብር ይብል ይኸውን። ኦፍ ኮርስ ግን ኣብኡ ዜርካ ዜርካስ ናብኡ ኢኻ ትመጽእ። እንድሕር ምስ መልኣኺ እቲ ሃለኽለኽ ኣብ መንጎ ጠፍኣካ ገለ መለስ እንድሕር ኣብ ግምት ኣእቲኻዮ፣ ኣብዚ ኣሕቲምካ ብግቡእ መስርሕ ኣብቲ ዝደልዮ ቦታ ክበጽሓሎም ይኽእል እዩ። ከምኡ እውን ኣለዎ ካልኦት ዝዝርግሑ ትካላት እውን፣ ንሕና ጥራይ ኣይኮነን፣ ንዕኦም እውን እንድሕር ውዕል ገይሮም እውን ምስኦምን ብውዕል እውን ክሰርሑ። هذه إذاعة إرنا. هنا إذاعة إرنا الدولية. ካብ ውሽጢ ኤርትራ ብዘይካ ናይ ሩት ስምኦን ኢትዮጵያ ካበይ ናበይ ካልእ ዘሕተምኩሞ መጽሓፍ ኣሎ ዶ? እንተዘይሃልዩ ስለምንታይ? እንተሃልዩ ኸ እንታይ ዓይነት መስርሕ እዩ ዝሓልፍ? ነይሩ ኣብ ኤርትራ ዝተሓትመ መጽሓፍ ኣብዚ እውን ክነሕትሞ ዝደለና፣ ግን እቲ ኣገባብ ክኾን ደሎ ኢልና ደኣመንናሉ ማለት እዩ። ቀዳማይ ሕታም ሲ ማዕረ ክትብል ኣለካ። ኣብኡ ዝተሓትመ ኣብዚ እንድሕር ክትሕትም ጀሚርካ፣ እቲ ናይ ዕዳጋ ነገራት ምቹእ ኣይከውን እዩ። ምክንያቱ ካብኡ ከምቲ ዓንቶይ ዝበልናዮ ካብኡ ምፅኦም ዝሸጡ ሰባት እውን ኣለዉ። ገሊኡ እውን ኦልሬዲ ውዱእ ስራሕ ኮይኑ ዝጸንሕ እሞ ኦልሬዲ ተሓቲሙ። ኣብዚ እንድሕር መፂኡ ግን በቲ ናትና ስታይል፣ በቲ ናትና ናይ ኣርትዖት ኣገባብ ክኸይድ ኣሎ እዩ። ካብ መፅሓፍ፣ ካብቲ ኣርእስቲ ጀሚርካ ጌጋ ዝነበሮ መፅሓፍ ዝረኣና ኣለና። ሕጂ ኣርእስቲ ቀይርና ኢና ነሕትሞ ማለት እዩ። ሕጂ ከም ስለ ዝነበረ ኣይባሃግናዮን። እቲ ኦልሬዲ ተሓተመ ስራሕ እዩ። ከም ብሓድሽ ክትሰርሖ ኢኻ ማለት እዩ። ከምዚ መረፅናዮ። እንድሕር ካብ መጀመርያ ካብ መስርሕ ኣርትዖት ብሓንሳብ ክንሰርሕ ፍቓደኛታት ኮይኖም ግን ደስ እናበለና ክንሰርሕ ቅሩባት ኢና። ድሕርተን ሰለስተ መጻሕፍቲ ካልኦት ኣርባዕተ ድማ ኣሕቲምኩም ክትዝርግሑ ተዳሊኹም ኣለኹም። ድሮ እውን ጽባሕ መመረቕታ ኮይኑ ኣሎ። ናይዘን ሕጂ ዝተሓትማ ኸ እቲ መስርሕ ከመይ ነይሩ? ናይዚአን ኣርባዕተ መጻሕፍቲ ሕጂ ማለት እዩ፣ ሓንቲ ናይ ሃይለ ቢዘን ፍቕሪ ወይ ከዓ ሞት፣ 110 ግጥምታት ዝሓዘት፣ ሓንቲ ናይ ይርጋለም ፍስሃ ኣለኹ ትብል ከባቢ 200 ገጻ ግጥምታት ዝሓዘት፣ ሓንቲ እውን ናይ ሽሻይ ገብረሃንስ ዝጠመመ መትሎ ትብል፣ ንጉስ ገበን ናይ ደነን ሰሎሞን። እዚአን ሕጂ እታ ናይ ሃይለ ኣብ ሓፂር እዋን ብፅዑቕ ስራሕ ተሰሪሓት እያ። ውፅኢታዊ ዝኾነ ስራሕ እያ ነይራ። ውፅኢታዊ ዝገብራ ኸ እንታይ እዩ? እቲ ዝሰራዕናዮ ኣዋርሕ ብዝግባእ መስርሕ ሓሊፋ ኣብቲ ማሕተም በፂሓ። ናይ ይርጋለም ኦልሬዲ ተጀሚራ ዝነበረ ስራሕ፣ ኣብ ብዙሕ መዳያታ ተሓጋገዝቲ ኣለዋ፣ ካብ ኤርትራ ወይ እውን ኣብ ኣፍሪቃ። ተሓጋገዝቲ ክትብል ከለኻ? ኣብ ርትዖት ኣብ ገለ ዝተሓጋገዙን ኣለዉ። እቲ ናይ ሌይኣውት ስራሕ እውን ከምኡ፣ ከምኡ ዋላ እቲ ናይ ካቨር እውን ናይ ብዙሓት ሰባት ጻዕሪ ዝተሓወሶ ውጽኢት እያ። እታ ሳልሰይቲ ዘንመትሎ ናይ ሻይ ገብረሃንስ፣ እሳ እውን በቲ ዝመደብናዮ መስርሓት ሓሊፋ ኣብ ዓወት ዝበጽሐ ስራሕ እያ። ኣብ ኣርትዖት ብቐረባ ስለ ንሰርሕ ነበርና ምስ ደራሲ፣ ጽቡቕ ታሽሙ ነይሩና። እቲ እንካን ሃዋን ኣብ ሓንሳብ ኣብ ሓደ ከባቢ ስለ ንነብር፣ ስሉጥ ነይሩ ነቲ ስራሕ ማለት እዩ። ናይ ደነን ሰለሙን ንጉስ ጋመን ትብል እሳ ብዙሕ ሓፀርቲ ዛንታታት ዝሓዘት እያ ነይራ መጀመርያ ክትብገስ ከላ። ዳሕራይ ነዊሕ ናይ ኣርትዖት መስርሕ ሓሊፋ ማለት እዩ። እዚ እቲ ግቡእ ናይ ኣርትዖት ስራሕ ሰራሕናሉ ክብል እኽእል። ምኽንያቱ ብዙሓት ካብቲ ዛንታታት ብቑዓት ኮይኑ ስለ ዘይረኸብናዮ ደየተናዮ ነይሩ። ደራሲ እውን ኣዝዩ ምቕሉል፣ ንርእይቶታት ብጽቡቕ ዝቕበል ብምዃኑ እቲ መስርሕ ኣሳሊጥዎ። ኣጋጣሚ ኮይና እሳ ቀዲማ ዝመጸት ስራሕ ስለ ዝነበረት፣ ተሰሪሓስ ነዊሕ ተጸበየት እያ። ምኽንያቱ ናትና ናይ ምሕታም መስርሕ ብግሩፕ ብሓንሳብ ነሕትሞ ስራሓት ስለ ዝበዝሕ፣ ነተን ካልኦት ክትጽበ ኣቐዲማ ተወዲኣ ኮፍ ዝበለት እያ ነይራ። ንሳ፣ እሱ ግን ዓቕሊ ስለ ዝነበሮ ደንደን በዚ ኣጋጣሚ ከመስግኖ ይፈቱ። ምኽንያቱ እተን ካልኦት ስጋዕ ዝውድኣ ኮፍ ኢሉ ተጸብዩ ማለት እዩ። ካልኦት ነይረን ከርክባ ዘይከኣላ፣ ሕጂ እቲ ግዜ ግን ስለ ዝኸደና፣ ኣብ ዝቕጽል መስርሕ ዘእተናየን ከምዚ ሓሊፈን ዳሕራይ ብጽፉፍ ናይ ገበር ቅብኣ ንዘዳለወልና ኣርቲስት ኤርምያስ ዑቕበ እውን በዚ ኣጋጣሚ ከመስግኖ ይፈቱ። ኤርምያስ ነዘን ስራሓት ውቁባት ከም ዝኾና ገይሩ፣ እቲ ዝግበአን ናይ ቅብኣ ስራሓት ኣዳልዩለን። እቲ ዘሎ ናይ ሕትመት ስታንዳርድ ኣብ ዓለም ዘሎ እውን ንኽሕዛ ኣብቂዕወን እዩ ክብል እኽእል እየ። እቲ ዝገበሮ ጻዕሪ እሞ ከዓኒ በቲ ንደልዮ በቲ ንደልዮ ግዜ ኣርኪቡ ሰሪሑልና። ሕጂ እዚታት መስርሕ ሓሊፈን ኣብ ታሽሙ በጺሐን። ኣነ ክርእየን ከለኹ እዚአን ትሕዝቶ ናይ እዚአን ስራሓት ከኣ እንታይ እዩ? ካብቲ ናትና ወለዶ ቅድም ኢሉ ዝጀመረ ኣብ ጽሕፈት ሃይለ ኣሎ። ሃይለ ቢዘን ማለት ኣብ ዓድና፣ ኣብ ሃገርና ኣብ ኤርትራ ፍሉጥ ገጣማይ እዩ። ከምኡውን ኣብ ናይ ጋዜጠኛ ስራሕ እውን ነዊሕ ሰሪሑ እዩ። ከም ጋዜጠኛ ኮይኑ ኣብ ሬድዮ ኤርትራ፣ ኣብ ድምፂ ሓፋሽ፣ ከምኡውን ምስ መጽሔት ሕውየትን ሕድርን፣ ከም ደራሲ ናይ ሓፂር ዛንታ ናይ ድራማ እውን ነዊሕ ሰሪሑ እዩ። ካብቶም ኣብ ናጽነት ቀልጢፎም ዝተራእዩ ደራሲ እዩ። ሕጂ ካብቶም ቀዳሞት ኤርትራ ዝወለደቶም ደረስቲ ድሕሪ ናጽነት ክንብሎ ንኽእል ኢና። ብድሕሪኡ ይርጋለም ሰሪዕና ኣለና። ይርጋለም ስዒባ ዝመጸት እያ። ኣብቲ ግዜ ናይ ብሕቲ ጋዜጣታት ዝተራእየት ጸሓፊትን ገጣሚትን እያ፣ ከምኡ ጋዜጠኛ። እቲ ሽዑ ዝነበረ መስርሕ ናይ፣ ኣሚን፣ ናይ ንጥፈታት ናይ ጋዜጣ እንተዘይኩለፍ፣ ከምኣ ዝበሉ ክንደይ ክበቕሉ ከም ምኽኣሉ ርዱእ እዩ። ሕጂ ንሳ ኸዓ እቶም ስዒቦም ዝመጹ ወለዶ ናይ ጸሓፍቲ እያ ማለት እዩ። ድሕሪኡ ዝመጹ ናይ ሽሻይ ገብረሃንስ ወለዶ ክንብሎ ንኽእል፣ ድሕሪ ናይ በዓል ናይ ብሕቲ ጋዜጣታት። ሽሻይ እውን ብዓቕሙ ኣብ ሬድዮ ሳዋ ነዊሕ ሰሪሑ፣ ከምኡውን ኣብ ሬድዮ ኤረና እውን ከም ኮረስፖንደንት፣ ከም ወኪል ሬድዮ ኤረና ኮይና እውን ኣብ እስራኤልን ኣብ ሽወደንን ይሰርሕ ኣሎ። ቅድሚ ሕጂ እውን ሓደ እኩብ ናይ ሓፂር ዛንታ መፅሓፍ ዝፀሓፈ እዩ። ኣብ እስራኤል ከሎ ስንፍላል ትብል መፅሓፍ ፅሒፉ ነይሩ፣ ኣበርኪቱልና እዩ። እሱ እውን ምኩር ፀሓፍን ጋዜጠኛን እዩ። ብመገዱ እውን ናቱ እውን ድሒሩ ዝሰዓበ ወለዶ ናይ ፀሓፍቲ ብኤርትራ ማለት እዩ። እቲ ወለዶ እቲ ከም ንፈልጦ ብሰንኪ እቲ ዘጋጠመ ኩነታት፣ ኣብ ኤርትራ ዘሎ ኩነታት፣ ብዙሕ ካብኡ ፋሕፋሕ ኢሉ ዘሎ፣ ፈቐዶ ሊብያ፣ ሱዳንን እስራኤልን ኤውሮጳን ፋሕ ኢሉ ዘሎ ወለዶ ማለት እዩ። ቀጺሉ ዘሎ ናይ ደንደን ሰሎሞን ወለዶ ጸሓፍቲ እዩ። እሱ እዚ ሕጂ ዘሎ ዝበጋግስ ዘሎ ብምጉባዝ ዘሎ ወይ እውን ዝዓኩኽ ዘሎ ወለዶ ክንብሎ ንኽእል። ደንደን ናይቶም ናቱ ወለዶ ድምፂ ክንብሎ ንኽእል ኢና። ከም መንእሰይ ጸሓፊ ዝድነቕ ኣበርክቶ ገይሩ ክብል ይኽእል እየ። ምክንያቱ ኣብዚ ሓፂር እዋን ብዙሕ ናይ ፅሕፈት ስራሕቲ ደሰላስል ዘሎ ሰብ እዩ። ናይ ፊልም፣ ተኸታታሊ ፊልምታት ይዳሎ ኣሎ ኣብ ዩቲዩብ፣ መገዲ ዩቲዩብ ዝዝርጋሕ። ምስኡ እውን እዚ ናይ ሓፀርቲ ዛንታታት እውን ኣብ መገዲ ኣብ ስደት እንዳተጓዓዘ ከሎ ዝፀሓፎ እዩ። ኣብ ምቹእ ዘይበሃል ኩነታት እንከሎ ዝፀሓፎ እዩ። ኣብ ንኡስ ዕድሚኡ ብዙሕ ከበርክት ዝኸኣለ እዩ። እሞ ድምፂ ናይቲ ናቱ ወለዶ ክንብሎ ንኽእል ኢና። ሕጂ እዚ ኣርባዕተ ዝተፈላለዩ ወለዶ ሒዝልና መፂኡ፣ ሒዘናልና መፂአን ኣለዋ ክብል ይኽእል እየ። እዘን ኣርባዕተ ተሽሙ እቲ መስርሐን ከዓ ከምዚ ቀዲመ ዝገለፅኩ እዩ ነይሩ ማለት እዩ። إرنا. هنا إذاعة إرنا الدولية. ንሎሚ ኣብዚ ተዛዚሙ ኣሎ። ካልኣይን ናይ መወዳእታን ክፋል ዝመጽእ ዓርቢ ሒዘልኩም ክቐርብ እየ። ክሳዕ ሽዑ ሰላም ንኹልና። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና።